ካብ ወላዲተይ ቀጺላ ኣለትኒ ዝብላ መሓዛ እያ። ካብ ግዘ ቁልዕነትና ጀሚርና ጭንጫ ተወሓሒጥና ኢና ዝዓበና። ከም መሓዙት ጥራሕ ዘይኮናስ ኣሕዋት ኢና ንመስል ዝነበርና። ክልቴና መሓዙት ኣተዓባብያና ይኹን ትምህርቲ እውን ሓቢርና ኢና ዝተምሃርና። ይኹን እምበር ክልቴና መሓዙት ኣብ ትምህርቲ ዝነበረና ጠመተ ብዙሕ ኣይነበረን። ከም ዕድል ኮይኑ ናይ ክልቴና ወለዲ ናብራ እውን ብዙሕ ኣይነበሩን። ካብ ትሑት መነባብሮ ዘለዎም ስድራ ዝተረኸብና ኢና። ከም መጠን መሓዙት እውን ኣዚና ስለ ንፋቶ ንረዳዳእ ኢና። ኣደይ ጥዕና ኣይነበራን። ምስ ሓደ ሓወይ ክልቴና ጥራሕ ኢና ደቃ። ሓወይ ኣብ ትምህርቱ ንፉዕ ስለ ዝነበረ ዩኒቨርሲቲ ኣተወ። ኣነ ግና ምስቲ ዝነበረና ናይ ጸገም ናብራ 10ይ ክፍሊ ነጥቢ ኣይመጸለይን። ካብ ትምህርቲ ዘትረፍክዎ ነገር ኣይነበረን። ሓወይ ናይ መጀመርያ ዓመት ዩኒቨርሲቲ ተምሃራይ ኮይኑ እንትጽገም፣ ኣደይ እውን መሐከሚ ስኢና ክትሳቐ ምርኣይ ንዓይ ኣዝዩ መጨነቒ ነበረ። ይኹን እምበር ነዚ ጸገመይ ክፈትሕ ብገንዘብ ዝሕግዘኒ ሰብ ኣብ ጥቓይ ኣይነበረን። ዝነበረኒ መማረጺ ሰሪሕኻ ግዜያዊ ህይወት ምቕጻል እዩ። ምስታ ኣዝየ ዝፈትዋ መሓዛይ ድማ ኣብ ሓደ ካፌ መሳሰይቲ ብምዃን ብሓደ ተቖጸርና። ኣብዚ መንጎ እንዳሃለኹ ግና ሓደ መንእሰይ ናብ ህይወተይ ወዝቢ ኣተወ። ኣብቲ ዝሰርሐሉ ዝነበርኩ ካፌ ተላልዩኒ። ኣነ ብስርሐይ ንሱ ድማ ክዘናጋዕ እንትመጽእ ርክብና ካብ ዓሚልነት ናብ ምሕዝነት ተቐየረ። ኣብ ከይዲ ግና ብዛዕባይ ክሓተኒ ይጅምር። ኣደይ ብሕማማ ኣዝየ ከም ዝጭነቕን ዩኒቨርሲቲ ዝመሃር ሓወይ ሰኣን ገንዘብ ተስፋ ከይቆርጽ ትምህርቱ ከይሰናኸልን ክብል እቲ ስራሕ ከም ዝኣተኽዎ ይነግሮ። ንሱ እውን ወለዲ ከም ዘይብሉን በይኑ ከም ዝነብርን ብውሑድ ክፍሊት ተቖጺሩ ህይወቱ ከም ዝመርሕን ይነግረኒ። ንሱ እውን ወለዲ ከም ዘይብሉ ምስ ነገረኒ ኣመና ሓዘንኩ። ንኽልቴና መሓዙት ብሓደ መዓልቲ ኣብ ሓንቲ ካፌ ተላሊና። መሓዛይ ብመልክዓ፣ ብቕርጻ ይኹን ብቁመናኣ ኣዝያ ሰሓቢት ጓል ሄዋን እያ። እንተ ኣነ ግና ቁመተይ ነዋሕ፣ መልክዐይ ድማ ሰሓቢት ኣይኮንኩን። ኣወዳት ብድሕረይ ክኽተሉኒ ዝገብር ቅርጺ እውን የብለይን። ኣመና ቀጣን እየ ዝነበርኩ። ነዚ ንኽልቴና መሓዙት ብሓደ መዓልቲ ዝተላለየና ወዲ ብማዕረ ክቐርበና ጀመረ። ናይ ኣደይ ኩነታት ግና ኩሉ ግዜ ይሓተኒ ነይሩ። ኣደይ ግቡእ ሕክምና ከይረኸበት ከም ዘይትድሕንን ነዚ ዝኸውን ዓቕሚ ከም ዘይነበረንን ብተደጋጋሚ ይዛረቦ። ብዝግባእ ክሕግዘኒ ከም ዝደልን ግና ድማ እቲ ኣታዊኡ ውሑድ ስለ ዝነበረ ግና ዓቕሙ ዝፈቐዶ ገንዘብ ይሕግዘኒ። ምሳይ ናብ ገዛ ብምኻድ እውን ነደይ ተገዲሱ ክሪኣ ከኣለ። እቲ ወዲ ነደይ ዝኸፍሎ ዝነበረ መስዋእቲ በዚ ኣየብቅዐን። ሕክምና ብምውሳድ ግዝያዊ ክትሕከም፣ ቁሩብ ግዘ ካብ ቃንዛ ክትዓርፍ ይሕግዘኒ። ቅድሚኡ ወዲ ዝበሃል ብፍቕራዊ ርክብ መስሪተ ኣይፈልጥን። ብዙሓት ኣወዳት ይሓቱኒ ነይሮም እዮም። ግና እቶም ንፍቕሪ ዝሓቱኒ ኣወዳት ኣብ ደገ እዮም ዝሪኦም። እቲ ኣብ ገዛይ ዝነበረ ናይ ናብራ ጸገመይን ናይ ኣደይ ሕማምን ግና ኣይርእይዎን። ስለዚ ጽግምቲ ምዃነይ ምስ ፈለጡ ክርሕቁኒ እዮም ብምባል ስለ ዝሰግእ ዝነበርኩ ብዙሕ ገጽ ኣይህቦምን ነይረ። እቲ ኣብታ ካፌ ዝተላለኽዎ ወዲ ግና እቲ ዘስግኣኒ ኩነታት ቀዲሙ ስለ ዝፈትሖ ንኡ ዝነበረኒ ፍትወት ከፍቅሮ ከኣልኩ። ዝኾነ ጸገም እንተጋጥመንን ኣደይ ሕማማ እንትጸንዓ ደዊለ ይጽውዖ። እሱ እውን ኣብ ጎነይ ብምዃን ይሕግዘኒ። ነደይ ዝገብረላ ዝነበረ ሓልዮት ክፈትዎን ክኣምኖን ተገደድኩ። ብኸምዚ መልክዕ ድማ እዚ ወዲ ናብ ህይወተይ ኣተወ። ስራሕ እንድሕር ዘይከይዱ ኩሉ ግዘ ምሳይ እዩ። ኣነ እውን ካብታ ኣዝየ ዝፈትዋ መሓዛይ ቀጺለ ንኡ ሰራዕኽዎ። ግና ድማ ከም ዘፍቀርክዎ ክነግሮ ኣዝዩ ከበደኒ። ምኽንያቱ ዋላ እኳ እቲ ኩሉ መስዋእቲ ዝኸፈለለይ እንተነበረ፣ ንሱ ግና ከም ሓፍቲ እዩ ዝርእየኒ ነይሩ። ንኡ ንምዝራብ ድፍረት ሰኣንኩ። እታ መሓዛይ ግና ካባይ ፍልይ ዝበለት እያ። ንዝደለየቶ ጉዳይ ስክፍታ ዝበሃል ነገር የብላን። ኣዝዩ ተፈቃርን ጸባየኛ ወዲ ከም ዝኾነን ትነግረኒ። ግና ድማ ውሽጠይ ብፍቕሩ ይቃጸል ምህላወይ ግን ኣይትፈልጥን። ብዛዕባኡ ጥራሕ ደስ በሃሊ ወዲ ምዃኑ ኩሉ ግዜ ትደጋግመለይ። ክትሕግዘኒ እያ ኢለ ሓሳብ ከካፍል ኣይከኣልኩን። ምኽንያቱ ኩነታት እታ መሓዛይ ምስ ረኣኹ ንሳ እውን ከምዚ ኸማይ ኣፍቂራቶ ከይትኸውን ሰጋእኹ። ክልቴና ብፍቕሪ ብሓደ ዝዓበና ኣዋልድ መሓዙት። ኣብቲ ወዲ ዝነበረና ስምዒት ግን ግልጺ ኣይንዘራረብን። ናብቲ ንሰርሐሉ ካፌ ክመጽእ እንተሎ፣ ክልቴና ብዘይ ስክፍታ እናሰሓቕና ኢና ንጻወት ነይርና። እንተ ደሓር ግና ከምኡ ኣይቀጸልናን። ኣነ ኣብ ውሽጠይ ብዙሕ ይሓስብ ስለ ዝነበርኩ ጸባየይ ተቐየረ። ምኽንያቱ ድማ ቀልጢፉ ክርድኣለይ ናተይ ጥራሕ ክኸውን ደለኹ። ኣብ ዘይተጸበኽዎ ግዘ ድማ ንሓደ ጉዳይ ከም ዝደልየኒ ይነግረኒ። እቲ ቆጸራ ንበይነይ ስለ ዝነበረ ብዘይ ስክፍታ ናብኡ ከድኩ። እንድሕር ባዕሉ ተዛሪቡኒ ጽቡቕ፣ እንተዘይኮይኑ ግና ባዕለይ ክነግሮ እየ ወሲነ። ብሰሓቕን ክምስታን ዝዓብለሎ ዕላልና ቀጸለ። እታ መዓልቲ ኣብ ህይወተይ ፍልይቲ መሰረት ዘንበረላ ዕለት ክትኸውን መረጽኩዋ። ግና ድማ ቁሩብ ብሓደ ክነዕልል ድሕሪ ምጽናሕና እታ መሓዛይ መጸት። ሽዑ እዋን ናይ ነዊሕ እዋን ባህገይ ዝተኾለፈ መሰለኒ። ምኽንያቱ መሓዛይ ምምጻእ ጸሊኤያ ዘይኮንኩስ ኣብ ልበይ ዝነበረ ፍቕሪ ኣውጺኤ ንምግላጽ ኣብ ጥቓይ ካሊእ ጓል ሄዋን ክትህሉ ግና ደስ ኣይበለንን ነይሩ። እቲ ሽዑ ዝነበረኒ ስምዒት ኣብ ዝቆጻጸሮን ዝውስኖን ዘይኮነስ፣ እቲ ሓድሽ ድባብ ናይ ፍቕሪ ሒዘዮ ዝመጸ እዩ። ዝነበረ ፍሽኽታን ናይ ምዝራብ ድሌትን ንጊዜኡ ተዓገተ። እኳ ደኣስ ንመሓዛይ መቐስ ፍቕሪ ኢለ ንምውሳን ተዓገስኩ። ኣብዚ መንጎ ግን ሓደ ዘደንቕ ነገር ገበረ። ንዓይ ዓይነይ ክዕምት ገበረ። ኣነ ግና ንምንታይ ክብል ይሓቶ። ደሓን ዝኾነ ዘደንቕ ነገር ኣለኒ ይብለኒ። ከምቲ ዝበለኒ ገበርኩ። ብዙሕ ከይጸንሐ ዓይነይ ክቐልዖ ይነግረኒ። ካብቲ ዝነበሮ ተላዒሉ ኣብ ቅድመይ ተንበርኪኹ ኣብ የማናይ ኢዱ ዓይነይ እትደጉሕ ናይ ልበይ ተስፋ እተብርህ ቀለበት ሒዙ ጸንሐኒ። ምእማን ኣይከኣልኩን። እታ ዘዳለወለይ ቀለበት ናብታ ቀለበት ኣጻብዕተይ ገበራ። እቲ ውሽጠይ ዝሰጋእኽዎ ዘይኮነስ እቲ ዝደልዮ ብሓደ ግዘ ተሳኽዐለይ። ተሓቋቒፍና ብምስዕዓም ፍቕርና ገለጽና። መሓዛይ እውን ዋው ደስ ዝብል ዕለት እዩ ብምባል ኣድናቖታ ገለጸትለይ። ካብታ ዕለት ንደሓር ኣፍቃሪየይ ሓደ ናይ ህልና ዕረፍቲ ፈጠረለይ። ክልቴና ፍቑራት ሽማግለን መርዓን ከይበልና ክልቴና ተፋቲና ናብራ ክንገብር ከም ዝወሰና ናብ ኣደይ ብምውሳድ ምረቓ ተቐበልና። ህይወት እናሰፍሐ መጸ። ሓዳር ብዘለካ እዩ ዝጅምር ዝብል ሓሳብ ኣለኒ እዩ። ግና ድማ ኣደይ ክትሕከም ስለ ዝነበራን እቲ ኣብ ዩኒቨርሲቲ ዝመሃር ሓወይ እውን ንምሕጋዝን ግና ወሳኒ ዝበሃል ሓሳብ ኣምጻኹ። ንሱ ድማ ዓዲ ዓረብ ምኻድ እዩ። ስደት ጸገም ስድራይ ንምፍታሕ ወሳኒ ኮይኑ ረኸብክዎ። ኣፍቃሪየይ ኣነ ናብ ስደት ክኸይድ ኣይመረጸን። ግና ድማ ካብ ስደት ዘትርፍ ዓቕሚ ኣይነበረንን። ኣደይ እውን ስደት ምስ ወጻኺ እንተሞትኩኸ መን ክቐብረኒ ትብለኒ። ኣነ ግና ክሕክማን ክድሕነለይን እዩ ዝነበረ ሓሳበይ። ሓወይ ስደት ክኸይድ ኣይመረጸን። እኳ ደኣስ ትምህርቱ ንፉዕ ስለ ዝነበረ ደቂ ርኹባት ትምህርቲ እንዳሓገዘ ናውቲ ትምህርቲ ከም ዘማልእ ይነግረኒ። ኣነ ግና ሓወይ ገጽ ሰብ ከይረኣየ ብሕጉስ መንፈስ ክመሃርን ኣብ ጽቡቕ ብርኪ ክበጽሕን እየ ዝደሊ። ብዙሕ ግዘ ከይወሰድኩ ድማ ጉዕዞ ሰዓተይ ኣኸለ። ምስ ኣፍቃሪየይ ቃል ተኣታቲና ኣነ ዓዲ ስደት በጺሐ ክሳብ ዝምለስ ክጽበየንን ኣነ እውን ቃለይ ከጽንዕን ተመሓሓልና። ምስታ ኣዝየ ዝፈትዋ መተዓቢተይ መሓዛይ እውን እናነባዕና ተፈላለና። ዓዲ ዓረብ ኣብ ሓንቲ ኣዝያ ብጸባያ ሕይል ዝበለት መዳም ተቖጸርኩ። ለይትን ቀትርን ብዘይ ዕረፍትን ትሰርሕ፣ ምንም ኣይተመስግነንን። ንዓኣ ከሐጉስ ኢለ እንትሰርሕ ብኡ ልክዕ መዓት መዘዝ ሒዛትለይ ትመጽእ። ግና ድማ ገንዘብ ንምርካብ ክሳብ ዝኣተኽዎ ተደፊኤ ካብ ምስራሕ ወጻኢ ምንም ክገብር ኣይክእልን። እታ መዳመይ ቅድመይ ዝነበራ ሰራሕተኛታታ ብዙሕ ከም ዝበደለኣን ንዓይ እውን ናይ ሓበሻ ኣዋልድ ለያቡን በዓለገታትን ኢኽን እናበለት ብሉዕ ክኸፍል ፍዳ የርእየትኒ። ኣብቲ ገዛ ካብ ዝኣቱ ኩሉ ግዘ ቀሲነ ኣይፈልጥን። ጎደሎ ከይትረኽበለይ ክሽፍንን ክጭነቕን እየ ዝውዕል። ስልኪ ክድውል እንተኾይነ እውን ንሳ ኣብ ዘይብሉ እዩ። እዚ ድማ ምስ ኣፍቃሪየይን ምስ ስድራይን ከይራኸብ ፈተና ኾነኒ። ንዓይ ደኣ ጸገመኒ እምበር ኣደይ እውን ግቡእ ሕክምና ክትረክብን ተሓኪማ ክትድሕንን ገይረ እየ። ሓወይ እውን ትምህርቱ ብዝግባእ ተማሂሩ ስራሕ ተቖጸረ። ከባቢ 8 ዓመት እናሸቀልኩ ጸናሕኩ። ሓደ መዓልቲ ኣፍቃሪየይ መዳመይ ምሳይ እናሃለወት ስልኪ ደወለ። እቲ ስልኪ ከልዕሎ ኣይከኣልኩን። ንኻሊእ ግዘ ግና ባዕለይ ደዊለ ይረኽቦ። ጸባዩ ተቐያይሩኒ ነበረ። እንታይ ደኣ ጸባይካ ተቐይሩኒ ብምባል ይሓቶ። እንተ ንሱ ግና ዝሃበኒ መልሲ ኣዝዩ ዘሕዝን ነበረ። ስልኪ ብዘይምልዓለይ ከም ዝተዓበኹሉ እዩ ሓሲብዎ። እቲ ዝነበረኒ ናይ መዳመይ ጸገም ከርድኦ ይፍትን፣ ግና ድማ በብግዜኡ ሓደሽቲ ነገራት ብምምጻእ ይእነፍ። ኣፍቃሪየይ ብጣዕሚ ከም ዘፍቅረኒ፣ ኣነ እውን ንኡ ጥራሕ ዝሓስብ ውልፍቲ ፍቕሩ ምዃነይ ነገርክዎ። ይኹን እምበር ድሕሪ ነዊሕ ዓመታት ስደት እቲ ዝፈልጦ ኣፍቃሪየይ ጸባዩ ክቀያየር ጀመረ። ንዝደለኽዎ ሰብ ባዕለይ እየ ደዊለ ዝረኽቦ። ነፍቃሪየይ እውን እቲ ኩነታት ክፈልጥ ይሓቶ። ንሱ እውን ከምዚ ይብለኒ፣ ናብ ቴሌግራመይ መልእኽቲ ልኢኽኪ ካብ ሕዚ ንደሓር ትመስለካ ኣልሽ፣ ኣነ ግን ይቕሬታ ዝርድአለይ ካባኻ ዝሓሸ ሃፍታም ወዲ ረኺበ ኢልኪ ልኢኽክለይ ይብለኒ። ነፍቃሪየይ እቲ ጽሑፍ ኣነ ከም ዘይለኣኽኩሉን ሽዑ እውን ከም ዘፍቅሮን ዝነበርኩ ነገርክዎ። ስልኪ ዓጽዩ ደሃዩ ኣጥፍአ። ስልኩ ምስ ዓጸወኒ ግን ኣይከኣልኩን። የግዳስ ናብ ዝኸፍአ ጭንቀት ኣተኹ። ምስ ጨነቐኒ ድማ ናብ ኣደይ ደዊለ ብዛዕባ ኣፍቃሪየይ ሓተትክዋ። ኣደይ እውን ምስታ መሓዛይ ሓዳር ከም ዝገበረ ትነግረኒ። ምእማን ስለ ዘይከኣልኩ ኣብ ውሽጢ ሓጺር መዓልቲ ዓደይ ኣተኹ። እቲ ዘፍቅሮ ወዲ ምስታ መተዓብይተይ መሓዛይ ሓዳር ገይሩ ጸንሐኒ። ብጣዕሚ ልበይ ዝሰብር ሓያል ተጓንፎ እዩ። ናተይ ስልኪ ብምጥላፍ ንሰብኣየይ ዘየድሊ መልእኽቲ እትልእኸሉ ዝነበረት መሓዛይ ምዃና ፈለጥኩ። እታ መሓዛይ እዚ ክትገብር ዝኸኣለት ድማ ኣብ ኣዲስ ኣበባ ዝርከቡ ስልኪ ናይ ምጥላፍ ክእለት ዘለዎም ሰባት ገንዘብ ከፊላ ብቴሌግራም ዘየድሊ ጽሑፋት ናብ ኣፍቃሪየይ ብምልኣኽ ክንፈላለ ገበረት። ኣፍቃሪየይ እውን ኣብ ዓዲ ስደት ኮይነ ገንዘብ ኣይትልኣኽለይ እዩ ዝብለኒ ነይሩ። ኣነ ድማ ክልወጥ ስለ ዝደለየ እዩ ብምባል ኣቋሪጸዮ እየ ነይረ። ንስኺ ግና ባዕልኺ ሓሲብኪ ክትሰድለይ ነይሩኪ ብምባል ንምፍልላይና ምኽንያት ይፈጥር። እቲ ሓቂ ንኸርድኦን ብሰንኪ እታ እከይ መሓዛይ ከም ዝተቐየመንን ከርድኦ ወሰንኩ። ሓደ መዓልቲ ድማ ኣብቲ ኣፍቃሪየይ ምስ መሓዛይ ዝነበርዎ ሰፈር ከድኩ። ግና እቲ ዘሕዝን ኣጋጣሚ ጸንሐኒ። ኣፍቃሪየይ ብህይወት ኣይጸንሐንን። ስራሕ ውዒሉ እንትምለስ ብሓደጋ መኪና ህይወቱ ሰኣነ። ኣብ ዳስ ሓዘን ኣፍቃሪየይ ዝረኸብክዋ ግና እታ ካሕዳም መሓዛ እያ። ብሞት ኣፍቃሪየይ ኣዝየ ሓዘንኩ። ብተንኮልን ቅንእን መሓዛይ እቲ ዘፍቅሮ ሰኣንኩ። ህይወት ከምዚ እያ። ብእትኣምኖን እትፈትዎን መሓዛኻ ክትጥለም ትኽእል ኢኻ። በጃኽን ደቂ ኣንስትዮ ኣሕዋተይ ካባይ ተመሃራ።